ስቕለት ብኸመይን ኣበይን ተጀሚሩ ተኸተልቲ እምነት ክርስትና ቅድሚ በዓል ትንሣኤ ዘለዓለት ዓርቢ መዓልቲ ስቕለት ክርስቶስ ኢሎም ዓመታዊ ብጾምን ስግዳንን የኽብርዋ። እዛ ዓለት ድሕሪ ብዙሕ መከራን ስቃይን ኢየሱስ ክርስቶስ ወዲ ሰብ ካብ ዝኣተዎ ሓጢኣት ንምድሓን ብዝብል ኣብ መስቀል ዝኸፈሎ መስዋዕቲ ዝከረላ መዓልቲ እያ። ተኸተልቲ እቲ እምነት ድማ ኢየሱስ ንፍቕሪ ደቂ ሰባት ክብል ነገዛእ ርእሱ ሕሊፉ ዝሃበላ መዓልቲ እያ ኢሎም ይኣምኑ። ኢየሱስ ኣብቲ እዋን ዝተቐበሎ ስቃይን ሞትን ኣዝዩ ዘስካሕክሕ እኳ እንተኾነ ሰንበት ንሞት ስዒሩ ተንስኡ እዩ እውን ይብሉ። ኢየሱስ ብኢድ ሮማውያን በቲ ዝጠንተወ ኣዝዩ ኣረሜናዊ ኣገባብ መቕተሊ ሰብ ተባሂሉ ዝሕሰብ ኣገባብ እዩ ተሰቒሉ። ስቕለት ከም ዘስካሕክሕ መቕጻዕቲ ግን ከመይን ካበይን እዩ መበገስ እዩ። እዚ ዘስካሕክሕ መቕጻዕቲ ኢየሱስ ቅድሚ ውላዱ እውን ከይተረፈ ንብዙሓት ዘመናት ክፍጸም ዝነበረ እዩ። ኣብ ደቡብ ኣፍሪቃ ዩኒቨርሲቲ ፍሪ ስቴት ደራሲትን ተመራማሪትን ክላሲካዊ ባህሊ ሉዊስ ሲላሬስ ንቢቢሲ ኣብ ዝሃበቶ ቃል ኣብ ጥንታዊ ግዜ ይፍጸሙ ካብ ዝነበሩ ሰለስተ ኣረሜናዊ ኣገባባት መቕተሊ ሰብ ስቕለት እቲ ዝኸፍአ ይቝጸር ነይሩ ትብል። እቶም ክልተ ምቅጻልን ምቑራጽ ርእስን እዮም። እዚ ኣብቲ ህዝቢ ብዝተኻእለ መጠን ራዕዲ ንምእታው ዝግበር ውህደት ፍጹም ጭካነን ትርኢትን እዩ ነይሩ ይብል ኣብ ስጶኛ ኣብ ዝርከብ ዩኒቨርሲቲ ናቫራ ተሓጋጋዚ ፕሮፌሰር ፋካልቲ ስነ መለኮት ዝኾነ ዲያኑ ፔሬዝ ጎንደር። ኣብ ብዙሕ ኣጋጣሚታት ሞት እቲ ግዳይ ምስ ተሰቕለ ድሕሪ ሒደት መዓልታት ጥራይ ኣብ ቅድሚ ዝኾነ ንኽፈልጥ ዝደሊ ሓላፍ መንገዲ እዩ ዝፍጸም። መጀመርታ ኣካላት እቲ ብሞት ዝቕጻዕ ሰብ ብማዕበስቲ ደም ምስኣን ምውሓድ ማይን ጸገማት ውሽጣዊ ክፍሊ ኣካላትን ክሓልፍ ይግበር። ንምዃኑ ስቕለት መጀመርያ ኣበይን ብኸመይን ተጀሚሩ? 500 ዓመት ቅድሚ ልደተ ክርስቶስ እንድሕሪት ክመልሰኩም። ዶክተር ሲላሬስ ስቕለት መበገሲኡ ካብ ኣሶራውያንን ባቢሎናውያንን ኣሓደ እዋን ኣብዚ ሎሚ ብማእኸላይ ምብራቕ ዝፍለጥ ቦታ ዝነበሩ ክልተ ዓበይቲ ስልጣነታት ክኸውን ከም ዝኽእል ተኣመን። ብተወሳኺ እቲ ኣገባብ ቅትለት ኣብ 6ይ ክፍለ ዘመን ቅድሚ ልደተ ክርስቶስ ፈሪሳውያን ዝጥቀሙሉ ዝነበረ ስርዓት እዩ ኢላ ተኣመን። ፕሮፌሰር ፔሬዝ ድማ እቲ ዝጸንሐ ሓበሬታ ካብ ኣብ ቤተ መንግስቲ ኣሶራውያን ዝርከብ ዝተፈላለዩ ሽልማታት ከም ዝመጽእ ይሕብር። ኣብቲ መናድቕ ንውግኣትን ስዕረታትን ዝውክሉ እሱራት ዝቐተልሉ ኣገባብን ዘርእዩ ኣስዓል ነይሮም። እቲ ናይ ምስቃል ሜላ ከዓ ምስ ስቕለት ዝመሳሰል እዩ። ኣብ 2003 ዶክተር ሲላሬስ ምስካሊ ናይ ሞያ መሓዛ ኣብ ምዃን ብዛዕባ ታሪኽን ቃንዛን ስቕለት ዝገልጽ ጽሑፍ ኣዳልያ ኣብ ሜዲካል ጆርናል ደቡብ ኣፍሪቃ ተሓቲሙ እዩ። ፈሪሳውያንን ኣብ ኣግራብ ወይ ዓንዲ ስቕለት ይፍጽሙ ከም ዝነበሩ ተብርህ። ናይ ሞት ፍርዲ ኣብ ልዕሊ ዝተፈርደ ሰብ ዝወርድ ላግፅን ጨካናማውታን ልሙድ ነይሩ። ሓደ ካብቲ ሜላታት ኣብ ገረብ ኣንጠልጢልካ ምግራፍ ሓኒቕካ ብድኻም ክመውት ምግባር እዮም ይብል ፕሮፌሰር ፔሬዝ። ኣብ 4ይ ክፍለ ዘመን ቅድሚ ልደተ ክርስቶስ ኣሌክሳንደር ዓብዪ ነቲ መቕጻዕቲ ናብ ሃገራት ምብራቓዊ ሜዲተራንያን ኣምጺእዎ። ኣሌክሳንደርን ወታደራቱን ነቲ ብውሑድ ዘይትድፈር ዝነበረት ከተማ ጢሮስ ኣብ ናይ ሕጂ ሊባኖስ ማለት እዩ ኣብ ክባእ እትዮምዋ ኣብ መወዳእታ ምስ ኣተዉ ኣስታት 2,000 ነበርቲ ሰቒሎም ትብል ዶክተር ሲላሬስ። ተካእቲ ኣሌክሳንደር ዓብዪ ድማ ነቲ መቕጻዕቲ ናብ ግብፅን ሶርያን ከምኡውን ኣብታ ብፈነቅያውያን ፎኒክስያን ዝተመስረተት ዓባይ ከተማ ሰሜን ኣፍሪቃ ካርቴጅ ኣተኣትየትሞ። ኣብ እዋን ውግኣት ፑኒክ ማለት ካብ 264-146 ቅድሚ ልደተ ክርስቶስ ሮማውያን ነቲ ሜላ ተማሂሮም ን500 ዓመታት ተግባራዊ ከም ዝገበርዎ እታ ተመራማሪት ትዛረብ። ሰራዊት ሮማውያን ኣብ ዝካየድዎ ቦታ ስቕለት ይለማመዱ ነይሮም ትብል። ኣብ ገለገለ ቦታታት እዚ መቕጻዕቲ ዝተግብረሎም ዝነበሩ ቦታታት ድማ ደቂ ዓዲ እውን ለሚዶም ወሪሶም። ኣብ ዓመት ታሽዓይ ኤዲ ጀርመናዊ ጀነራል ኣርሜኒየስ ኣብ ዓውደ ውግእ ጫካ ቶውቶበርግ ድሕሪ ዘመዝገቦ ዓወት ወታደራት ሮማውያን ክስቀሉ ኣዘዘ። እዚ ድማ ንሮማውያን ብኢድ ቀቢላታት ጀርመናውያን ዝሕፍር ስዕረት ዝውክል ነበረ።
ዓመት ሱሳኤዲ ንግስቲ ንሓደ ብኢስኒ ዝፍለጥ ጥንታዊ ቀቢላ እንግሊዝ ዝነበረት ቦውዲካ ኣብ ልዕሊ እቶም ወረርቲ ሮማውያን ዓብዪ ናዕቢ መሪሓ ንብዙሓት ወታደራት ሰቒላ ኣብ ጥንታዊ እስራኤል ማለቱ እንታ ቅድስቲ ምድሪ ትበሃል ጥንታዊት እስራኤል እዚ ዓይነት መቕፃዕቲ ድሮ ቅድሚ ምምፃእ ሮማውያን ይዝውተር ነይሩ። ፕሮፌሰር ፔሬዝ ሮማውያንን ቅድስቲ ምድርን ቅድሚ ምውራሮም ብዛዕባ ስቕለት ዝነግሩ ምንጭታት ኣለውና ይብል። ሓደ ካብኣቶም ሮማዊ አይሁዳዊ ጸሓፍ ታሪኽ ፖለቲከኛን ወታደርን ፍላቪየስ ጆሴፈስ ኮይኑ ኣብ ቀዳማይ ክፍለ ዘመን ኤዲ ኣብ ኢየሩሳሌም ተወሊዱ። ኣብቲ ንአይሁድ ን27 ዓመታት ዝገዝአ ኣሌክሳንደር ጃናኤስ ማለት እውን ካብ 125 እስካብ 76 ቅድሚ ልደተ ክርስቶስ ዘመነ ንግስነት ኣብ ጸሓፎ መዘክራት ኣብ ከባቢ 88 ቅድሚ ልደተ ክርስቶስ ዝነበረ ጃምላዊ ስቕለት ጠቒሱ ኣሎ። ፍላቪየስ ጆሴፈስ ከምዚ ኢሉ ጽሒፉ ምስ ኣንስቱ ኣብ ሓደ ሩኡይ ቦታ እናጸንበለ እንከሎ ኣስታት 800 ኣይሁድ ክስቀሉ ከምኡ እውን ደቆምን ኣንስቶምን ኣብ ቅድሚ ዓይነቶም ገና ብሂወት ዝነበሩ ሰባት ክቕተሉ ኣዘዘ። ብመሰረት ዶክተር ሲላሬስ ግን ኣብዚ ከምዚ ዓይነት መቕፃዕቲ ቅርፂ ኤክስ ሓዊሱ ዝተፈላለዩ ዓይነት መስቀላት ዝተኣታተው ሮማውያን እዮም። እንተኾነ ኣብ መብዛሕትኡ እዋን እቲ ፍሉጥ መስቀል ላቲን ታው ቅርፂ ቲ ዘለዎ መስቀል ይጥቀሙ ነይሮም። እዞም መስቀላት ልዕል ዝበለ ክኾኑ ይኽእሉ እዮም፣ ግን ዝያዳ ትሕት ዝበለ ይጥቀሙ ነይሮም። እቲ ዝቕተል ዝነበረ ሰብ እቲ ልሙፅ ክፋል ናይቲ መስቀል ተሰኪሙ ናብቲ ዝስቀለሉ ቦታ ክኸይድ ተገዲዱ። እቲ ሰብ ዕርቃኑ እንተዘይኮይኑ ክዳውንቱ ተኣልዩ ኣእዳው ዘርጊሖም ብሕቑኡ ክድቅስ ይግበር ነይሩ። እቲ ዕላማ ምስቲ ዕንፀይቲ ኣሲሮም ኣብ መንኩቦም ብምስማር ንምልጋብ እዩ። መብዛሕትኡ ግዜ ምስማር ኣብ እዳው እቲ ግዳይ ኣይግበርን ነይሩ፣ ምክንያቱ እቲ ምስማር ብሰንኪ ክብደት ኣካላት እቶም ግዳያት ነቲ ስጋ ቀዲዱ ክወፅእ ይኽእል እዩ ብዝብል ኣተሓሳስባ እዩ። ኣዕፅምቲ መንኩብን ምናትን ግን ነቲ ምስማር ኣብ ቦትኡ ሒዝዎን እቶም መሳምር ክሳብ 18 ሴንቲሜትር ነውሓትን 1 ሴንቲሜትር ረጉድን ክህልዎም ይኽእል። እቲ ዝተፈረደ ሰብ ኣብቲ ዝስቀለሉ ዕንፀይቲ ምስ ተተሓዘ ኣብቲ ድሮ ኣብ መሬት ተሰኺዑ ዝጸንሐ ቀጥ ዝበለ መስቀል ሓፍ ክብል ይግበር። ኣእጋር ኣብቲ ዕንፀይቲ ክእሰሩ ወይ ብምስማር ክህረሙ ይኽእሉ። እቲ ቃንዛ ክሕሰብ ዘይኽእል እዩ ነይሩ። ፕሮፌሰር ፔሬዝ ብዙሓት መትንታት ክትንከፉ ይኽእሉ እዮም። ምትንፋስ ንኽትቀጽል ኣእጋርካ ከም ዕፅፍ ክተብሎም ትግደድ ይብል። በዚ ምኽንያት ብዙሕ ደም ይፈስስ፣ ማዕለያ ዘይብሎም ቃንዛ ኣለዎ። ከምኡ እንተዘይጌርካ ድማ ተዓቢስካ ክትመውት ይግበር። ኣብ ብዙሕ ኣጋጣሚታት ዝተፈላለዩ ክፍለ ኣካላት ምስ ተሓስዩ ቀሲልካ ክትመውት ይግበር ነበረ። ግዳያት ብሰንኪ ስንባደ ዝፈጠረ ምጉዳል ደምን ምውሓድ ደምን ምጉዳል መጠን ማይን ከም ዘጋጠሞም እትገልጽ ዶክተር ሲላሬስ እዚ ብሰንኪ ምጉዳል ስርዓት ምስትንፋስ ዝፍጠር ምፍሳስ ደም ከም ዝመጽእን ምናልባት ግን ብቐንዱ ብሰንኪ ማህሰይቲ ኣካላት ስርዓት ምስትንፋስ ክኸውን ከም ዝኽእልን ሓቢራ። ብዙሓት ከዓ ብሰንኪ ማዕበስቲ ሞይቶም። ካብቲ ዝኸፍአ ጭካነ ቅትለት ዝገደደ ድማ ብዙሓት ካብቶም ብስቕለት ዝቕፅዑ ሰባት ንኽሞቱ መዓልታት ዝወስደሎም ምዃኑ እዩ። ገሊኦም ኣብ ውሽጢ 6 ሰዓታት ከም ዝሞቱ ይፍለጥ። ኣብ መጽሓፍ ቅዱስ ኢየሱስ ን6 ሰዓታት ከም ዝጸንሐ ይንገር። ኣብ ገለ ኣጋጣሚታት እቶም ወታደራት ሞት እቲ ግዳይ ንምቅልጣፍ ብርኩ ወቂዖም እግሩ ክስበር ምግባር እዩ። በዚ መንገዲ እዚ እቶም ዝተፈርዱ ኣብ እጋሮም ዝርከብ ጨዋዳታት ተጠቒሞም ከተንፍሱ ስለ ዘይኽእሉ ቀልጢፎም ይሞቱ ክብል ፕሮፌሰር ፔሬዝ። ብመሰረት ቅዱስ መጽሓፍ ኢየሱስ ድሮ ሞይቱ ስለ ዝነበረ ወታደራት ሮማ ነዚ ስጉምታት ምስቶም ኣብ ጎድኒ ኢየሱስ ተሰቐሉ ክልተ ገበነኛታት ተጠቒሞም ሙሉእ ወሲኹ ኢየሱስ ኣቐዲሙ ቁርጽራጽ ብረትን በሊሕ ኣዕጽምትን ብዘለዎ በትሪ ብመግረፍ ተሃሪሙ ነይሩ እዩ። ብሰንኪ ብዙሕ ደም ሲኢኑ ነይሩ። ብሓቂ ክረአ ከሎ በቲ መግረፍ ጥራይ ዝሞቱ ሰባት ነይሮም እዮም ኢሉ እቲ ምሁር። ስቕለት ነቶም ዝተወገዙ ንኽቃላዕን ክዋረድን ብዝብል ይትግበር ከም ዝነበረ ፕሮፌሰር ፔሬዝ ይዛረብ። ሮማውያን ተመሳሳሊ ገበን ዝፍጽም ሰብ ክርእዩ ከም ዘይደልዩ ብንጹር ንምግላጽ ብዝብል ነቶም ዝኸፍኡ ጸላእቲ ዝተሓዝአ ሞት እዩ ነይሩ።
እዚ መብዛሕትኡ ግዜ ኣባሮትን ወፃእተኛታትን ይትግበር ነበረ ኣዝዩ ሰሓቲ ድማ ኣብ ልዕሊ ሮማውያን ስቕለት ኣብ ብዙሕ ጉዳያት ምስ ክሕደት ወታደራዊ ናዕቢ ግብረ ሽበራን ገለ ገበናትን ዝተኣሳሰሪ ነይሩ እዚ ድማ ናይ ምፍሳስ ደም ዘምርሕ ነይሩ በዚ ምኽንያት ኢየሱስ ከም ዝተሰቕለ እቲ ምሁር ይገልጽ ግን ንዕኡ ከም ሓደጋ ምርኣዮም ኣዝዩ ዝገርም እዩ እቶም ዓለም ክትቅየር ዘይደልዩ ክቕተል ጥራይ ኣይኮነን ዝወስኑ መልእኽቱ ክቕጽል ከም ዘይብሉ ብንጹር ክገልጹ እውን እዮም ፈቲኖም ሮማዊ ሃፀይ ቆስጠንጢኖስ ቀዳማይ ኣብ 4ይ ክፍለ ዘመን ድሕሪ ልደተ ክርስቶስ ስቕለት ከም ዝውገድ ገይሩ ድሕሪኡ ናይ መጀመርታ ክርስትና ዝተቐበለ ሮማዊ ሃፀይ ኮነ ነቲ ሃይማኖት ሕጋዊ ብምግባር ሰዓብቱ ካብ ባህላውያን ሃይማኖት ዝሰኣንዎ ሓለፋታት ክረኽቡ ገበረ እዚ ድማ ንግዛኣት ሮማ ክርስቲያን ናብ ምግባር ኣምርሕዩ ይኹን እምበር እቲ መቕጻዕቲ ሕጂ እውን ኣብ ካልእ ቦታታት ተግባራዊ ይኸውን ይህሉ እዩ ብ1597 ኣብ ጃፓን 26 ሚስዮናውያን ተሰቒሎም እዮም እዚ ኣብ ልዕሊቶም ኣብቲ ሃገር ዝነብሩ ክርስቲያናት ስግኣት ዝፈጠረ ኮይኑ ይኹን እምበር መስቀል መግለፂ ሕሉፍ ጭካነ እኳ እንተነበረ ንክርስቲያን ብስም ፍቕሪ ዝተኸፈለ መስዋዕቲ እዩ ዝውክል